መዓልቲ እንሪኦ እቲ ግብረ ሃዋርያት ካልኣይ ምዕራፍ፣ ሳልሳይ ምዕራፍ ካብ ጥቕሲ 1 ጀሚሩ ስጋዕ ጥቕሲ 11 ዘሎ ጀሚርናዮ ዝጸናሕና ኢና ንርኢ። እዚ ምዕራፍ እዚ ሃዋርያ ጴጥሮስን ዮሃንስን እቶም ሃዋርያት ናብ ቤት መቕደስ ክጽልዩ ክኸዱ ከለዉ ኣብ መገዶም ዘይሓሰብዎ ዓቢ ነገር ዘጓነፎም ኢና ንርኢ ዘለና። ከነንብቦ ኢና ካብ ጥቕሲ 1 ስጋዕ ጥቕሲ 11 ዘሎ። ጴጥሮስን ዮሃንስን ብታስዓይቲ ሰዓት ብግዜ ጸሎት ናብ ቤት መቕደስ ብሓንሳእ ደየቡ። ካብ ከርሲ ኣዲኡ ሒዙ ኣእጋሩ ዝሞተ ሰብኣይ ካብቶም ናብ ቤት መቕደስ ዝኣትዉ ምጽዋት ምእንቲ ክልምን ጸይሮም ኣብ ጸጽባሕ ኣብታ ጽብቕቲ እትበሃል ደገ ቤት መቕደስ የቐምጥዎ ነበሩ። ንሱ ኸኣ ጴጥሮስን ዮሃንስን ናብ ቤት መቕደስ ክኣትዉ ከም ዝደለዩ ምስ ረኣዮም ኪምጽውትሉ ለመኖም። ጴጥሮስ ምስ ዮሃንስ ኮይኑ ጠመቶ እሞ ናባና ጠምት በሎ። ንሱ ኸኣ ካባታቶም ገለ ዝረክብ መሲልዎ ተኲሩ ጠመቶም። ጴጥሮስ ከኣ ወርቅን ብሩርን የብለይን፣ እቲ ዘሎኒ ግና እህበካ። ብስም የሱስ ክርስቶስ ናዝሬታዊ ተንስእ እሞ ኪድ በሎ። ብየማነይቲ ኢዱ ሒዙ ኸኣ ኣተንስኦ። ብኡ ንብኡ ኣእጋሩን ዓንካር ዓንካሪቱን ጸንዐ። ስር ኢሉ ኸኣ ደው በለ፣ ተዛወረ እውን። እናተዛወረን እናተሰራሰረን ንኣምላኽ እናመስገነን ከኣ ምሳታቶም ናብ ቤት መቕደስ ኣተወ። ዘሐጉስ እዩ። እዛ ቤት መቕደስ ኣትዩ ኣይፈልጥን እዩ። ንመጀመርያ ግዜ እዩ ዝኣትዋ ዘሎ። ኣብኡ ምስ በጻሕና ክንሪኦ ኢና። ኩሎም እቶም ህዝቢ ድማ ንሱ ክኸይድን ንኣምላኽ ከመስግንን ከሎ ረኣይዎ። እቲ ኣብታ ጽብቕቲ ደገ ቤት መቕደስ ተቐሚጡ ምጽዋት ዝልምን ዝነበረ ምዃኑ ኣለለይዎ። ኣለልዮምዎ በቲ ብኡ ዝኾነ ነገር ብስንባድን ብምግራምን መልኡ። ጴጥሮስ ግና ምስ ረኣዮም ነቶም ህዝቢ መለሰሎም ከምዚ ኢሉ፣ ኣቱም ሰብ እስራኤል፣ ንምንታይ በዚ ትግረሙ? ብገዛእ ሓይልናስ ወይስ ብጽድቅና ነዚ ክኸይድ ከም ዝገበርናዮስ ንምንታይ ንኣና ትጥምቱ ኣለኹም? ከም ዝበሎም ይነግረና። ስጋዕ እቲ ጥቕሲ 11 ዘሎ ኢና ክንሪኦ። ድሕሪኡ እቲ ካልኣይ ክፋል ናይ ጴጥሮስ ስብከት ቀስ ኢልና ክንሪኦ ኢና። ኣብ ዝሓለፈ ርኢናዮ ኣለና። ክሳዕ ጥቕሲ 11 ተንኪፍናዮ ኣለና። ዮሃንስን ጴጥሮስን ልምዲ ልክዕ ከምቶም ኣይሁዳውያን ኣብ መዓልቲ ሰለስተ ግዜ ይጽልዩ ከም ዝነበሩ፣ ንመዓልቲ ኣብ ሰለስተ ከም ዝኸፍልዎ፣ ናይ ንጎ ታስዓይቲ ሰዓት ትበሃል፣ እታ ሰዓት 3 ናይ ምሸት እያ። ንጎ ታስዓይቲ ሰዓት 3 ከኣ እታ ናይ ንጎ ሰዓት 9። ድሕሪ ቀትሪ ድማ ኣብቲ ረፋድ ድማ ዝጽልይዎ ጸሎት ሳልሰይቲ ሰዓት ዝበሃል፣ ኣብቲ ናይ ፋዱስ ንብሎ ንሕና ሰለስተ ሳዕ እናኸዱ ይጽልዩ ከም ዝነበሩ፣ እቲ ልምዲ ናይ ኣይሁድ ከም ዘይገደፍዎ እናኸዱ ኣብኡ ይጽልዩ፣ እናኸዱ ኸኣ እቲ ኣምላኽ ዝገበሮ ኣብኡ ይነግሩ ከም ዝነበሩ ኣብ ዝሓለፈ ርኢናዮ ኣሎና። ሕጂ ኣብዚ ቦታ እዚ ክኸዱ ከለዉ፣ እዚ ሰብኣይ ካብ ከርሲ ኣዲኡ ኣትሒዙ ተዛዊሩ ዘይፈልጥ እዩ። በእጋሩ ኸይዱ ዘይፈልጥ እዩ። ክውለድ ከሎ ኣትሒዙ ምግዱር ኮይኑ ዝተወልደ ሰብኣይ እዩ። ዕድሚኡ ብዙሕ ሰብኣይ በጽሒ ከም ዝኾነ ኢና ንሪኦ ማለት እዩ። ምናልባት ወዲ 40 ዓመት ኣቢሉ ይኸውን እዩ። ስለዚ ኣብዚ እዋን እዚ ጎይታና፣ ዮሃንስን ጴጥሮስን ክኣትዉ ከለዉ እንታይ ከም ዝኾነ፣ እንታይ ከም ተፈጸመ ንርኢ ኣለና። ክኣትዉ ከለዉ እዚ ሰብኣይ እዚ ክልምን ከሎ፣ ንሳቶም ግና ብሩርን ወርቅን የብልናን፣ እቲ ዘለና ግና ንህበካ ኢሎሞ፣ ብኡ ንብኡ ኢዱ ሒዞም ከም ዘልዓልዎ እሞ ኣእጋሩ ትኽ ከም ዝበለ፣ ደው ከም ዝበለ፣ እናተሓጎሰ እናተሰራሰረ ድማ ናብ ቤት መቕደስ ከም ዝኣተወ ኢና ንርኢ። ሕጂ እዚ ተኣምራት እዚ ክኸውን ከሎ፣ ብዛዕባ ተኣምራት ኣብ ዝሓለፈ ርኢናዮ እንዲና። ተኣምራት ዝበሃል እንታይ ከም ዝኾነ ክንርኢ ይደሊ። እንታይ እዩ ተኣምራት? ተኣምራት እንብሎ እንታይ፣ ከመይ ክኸውን ከሎ እዩ ተኣምራት ንብሎ። ብፍላይ ከኣ እዛ ኣብዚ ሰብኣይ ዝተፈጸመት ተኣምራት ኣርባዕተ ነገራት ሒዛ ኣላ። እቲ ተኣምራት እንታይ እንታይ ከም ዝኾነ በብሓደ ክንሪኦ ኢና። እዘን ኣርባዕተ ነጥብታት ሎም መዓልቲ ርኢና ክንከይድ ይደሊ። እቲ ተኣምራት ዝኾነሉ ሰብኣይ ቀዳማይ ዘይተጸበዮ ከም ዝኾነ፣ ተኣምራት ዝበሃል እንታይ ማለት ምዃኑ፣ ካልኣይ ከኣ እዚ ተኣምራት እዚ ብስም የሱስ ክርስቶስ ናዝሬታዊ ከም ዝኾነ፣ ሳልሳይ ቅጽበታዊ ከም ዝኾነ፣ ራብዓይ ከኣ ሙሉእ ፍጹም ከም ዝኾነ ኢና ነስተውዕል። ኣርባዕቲኡ ዝኾነ ይኹን ክንርኢ ከለና ኣብ ህይወትና እውን ብሕጂ ኣብዚ ዘመን እዚ እውን ህያው ስለ ዝኾነ ጎይታ ተኣምራት ይገብር እዩ። ኣብ ህይወትና ተኣምራት ንርኢ ኢና። ተኣምራት ክንብል ከለና ግና እዚ ኣርባዕቲኡ ነገራት ዝሓቖፈ፣ እዚ ኣርባዕተ ነገራት ዝጠሚሩ ዝሓዘ ክኸውን ይግባእ። እቲ ቀዳማይ ዘይተጸበዮ እዩ ነይሩ። ኣንኤክስፔክትድ እዩ። ከምቲ ኣቐዲምና ክንሪኦ ዝጸናሕና፣ እዚ ካብ ከርሲ ኣዲኡ ሒዙ ተዛዊሩ ዘይፈልጥ ምግዱር ሰብኣይ እዚ፣ እዚ ዝኾነሉ ተኣምራት ዘይተጸበዮ እዩ። ሓደ ትርጉም ናይ ተኣምራት ድማ ዘይተጸበኻዮ፣ ብድንገት ዝኸውን ነገር እዩ። ዘይተጸበኻዮ፣ ካብ ኣእምሮኻ ዝሓልፍ ጽቡቕ ክኾነልካ ከሎ ተኣምራት ይበሃል። ተኣምራት ከመይ ኢሉ ከም ዝኸውን፣ መዓስ ከም ዝኸውን፣ ብኸመይ ከም ዝኸውን ኣይንፈልጦን ኢና። ኣብ መጽሓፍ ቅዱስ ተጻሒፎምልና ዘለዉ ትእምርትን ተኣምራትን ኣቕሊብና ክንግንዘቦም ከሎና፣ ካብ ኣእምሮ ሰብ፣ ካብ ዓቕሚ ሰብ፣ ካብ ትጽቢት ሰብ ወጻኢ ከም ዝኾኑ እቲ ቃል ኣምላኽ ይነግረና። ስለዚ ዘይሓሰብካዮ እዩ ተኣምራት ዝበሃል። ደቂ እስራኤል ኣብ ባቢሎን 70 ዓመት ምስ ጸንሑ፣ እጸንሑ ድዮም ወይስ እጠፍኡ ዘይፈለጡ ከለዉ፣ ድንገተኛ ዝኾነ ብኣዋጅ ካብቲ ባርነት ሓራ ከም ዝኾኑ ምስ ፈለጡ እንታይ እዮም ዝብሉ? ዘይተጸበናዮ ግብሪ እግዚኣብሔር ገይሩ፣ ከም ሓለምቲ ነበርና፣ ኣፍና ብሰሓቕ መልሓስና ኸኣ ብእልልታ መጸ። እግዚኣብሔር ዓቢ ግብሪ ገበረልና፣ ንሕና እውን ተሓጎስና። እቶም ዝርእዩና ዝነበሩ እውን ንኣና ምስ ረኣዩናስ ነዚኣቶም እግዚኣብሔር ዓቢ ግብሪ ገበረሎም ኢሎም ተገረሙ። ዘይሓሰብካዮ፣ ዘይተጸበኻዮ፣ ዘየስተንተንካዮ እግዚኣብሔር ድንገተኛ ዝኾነ ክገብር ከሎ ዘይተጸበኻዮ፣ እዚ ተኣምራት ይበሃል። በእምሮኻ ገሚትካዮ ክትበጽሖ ትኽእል፣ ክትገብሮ ትኽእል፣ ክትሰርሖ ትኽእል፣ ክትሓስቦ ትኽእል፣ ክትድምሮን ከተጉድሎን ትኽእል እንተኾይንካ ግና ተኣምራት ተባሂሉ ኣይጽዋዕን እዩ ማለት እዩ። ስለዚ እዚ ሰብኣይ እዚ ካብ ዝውለድ ኣትሒዙ ኣእጋሩ ኣንቀሳቒሱ ዘይፈልጥ ምግዱር ሰብኣይ እዩ ነይሩ። ድንገተኛ ዝኾነ ነገር ግን ዘይሓሰቦ እዩ ኣጋጢምዎ። ነቢ ኢሳይያስ ክዛረብ ከሎ ኣብ 64 ከምዚ ኢሉ ኣሎ፣ "ዘይተጸበናዮ ዘገርም ግብሪ ምስ ገበርካ፣ ዘይተጸበናዮ ዘገርም ግብሪ ምስ ገበርካ ወረድካ። ኣኽራናት ኣብ ቅድሜኻ ነነይ በሉ። ነቶም ዝጽበይዎ ከምቲ ንስኻ ዝገበርካሎም ዝገብር ካልእ ኣምላኽ ካብ ጥንቲ ኣይተሰምዐን፣ ኣብ እዝኒ ኣይተዘነየን፣ ኣዒንቲ እውን ከቶ ኣይረኣየቶን" ኢሉ ኢሳይያስ ይዛረብ። ከምቲ ንስኻ ትገብሮስ ካልእ ኣምላኽ ኣይገበረን። ንስኻ ትገብሮ ካልኦት ኣማልኽቲ ክገብርዎ ዘይክእሉ ኢኻ ትገብር። እቶም ካልኦት ኣማልኽቲ እዝኒ ከለዎም ዘይሰምዑ፣ ዓይኒ ከለዎም ዘይርእዩ፣ ኢድ ከለዎም ዘይሰርሑ፣ ዘይድህስሱ እዮም። መናፍስቲ እውን ገለገለ ክገብሩ ይኽእሉ እዮም። እቲ ንስኻ ትገብሮ ግን ካልኦት ኣማልኽቲ ዘይገበርዎ፣ ካልኦት ዘይበጽሕዎ ትገብር ኣምላኽ ኢኻ። ዘይተጸበናዮ ዘገርም ግብሪ ምስ ገበርካ ወረድካ ኢሉ። ድሕሪኡ እንታይ ኢሉ? ኣኽራናት ከኣ ኣብ ቅድሜኻ ነነይ በሉ፣ ጸላእትና ድማ ኣብ ቅድሜኻ ፈርሑ። ሓዊ ንቐሸም ከም ዘንድዶ፣ ሓዊ ንማይ ከም ዘፍልሖ ሓይልኻ ኣብ ልዕሊ ተጻረርትኻ ኣርኢኻ ኢኻ ኢሉ ኢሳይያስ ይዛረብ። ክዛረብ ከሎ እንታይ ኢሉ? ነቶም ዝጽበይዎ ኢሉ። ሃሌሉያ። ነቶም ዝጽበዮ፣ ከምቲ ንስኻ ዝገበርካሎም ዝገብር ካልእ ኣምላኽ ካብ ጥንቲ ኣይተሰምዐን፣ ኣይተራእየን፣ ኣይተነግረን። ስለዚ እግዚኣብሔር ክገብር ከሎ ፍሉይ ግብሪ ይገብር። ዘይተጸበኻዮ ግብሪ ይገብር። ዘይሓሰብካዮ፣ ዘየስተንተንካዮ ጽቡቕ ግብሪ እግዚኣብሔር ይገብር እዩ። ክብሪ ንኣምላኽ ይኹን። ስለዚ እቶም ኣብ ግብፂ ዝነበሩ ደቂ እስራኤል እውን ኣብ እስራኤል ዝተገብሩ፣ ብኢድ ሙሴ ዝተገብሩ ዓበይቲ ትእምርትን ተኣምራትን ደቂ እስራኤል ዘይተጸበይዎም ልዕሊ ኣእምሮኦም ዝኾኑ ተኣምራት እዮም ነይሮም። ኣብ መንገዲ በረኻ ክኸዱ ከለዉ ባሕሪ ኤርትራ ክኽፈል ከሎስ ከምኡ ዝገበረ ኣምላኽ ቅድሚኡ ኣይነበረን። ባሕሪ ኤርትራ ዝኸፍል ተኣምራት ዝገብር፣ ዘይተጸበኻዮ ዝገብር፣ ተወሓጥና፣ ተወዳእና፣ ጠፋእና እናበሉ ከለውስ መውፅኢ ዘይብላ ሰዓት ከላ እግዚኣብሔር ግና ዘይተጸበይዎ ባሕሪ ከፊሉ ብማእከል ባሕሪ ዘሕለፈ ኣምላኽ እዩ። ክብሪ ንኣምላኽ ይኹን። ድንገተኛ ዘይተጸበኻዮ ነገር ዝገብር ኣምላኽ እዩ። ዮናስ፣ ነቢ ዮናስ ኣብ ከብዲ ዓሳ ሰለስተ መዓልትን ሰለስተ ለይትን ምጽናሕ ዘይተጸበዮ ድንገተኛ ግብሪ ኣምላኽ ከም ዝኾነ ተኣምራት ኣምላኽ እዩ። ሰለስተ መዓልቲ ሰብ ኣብ ከብዲ ዓሳ ክጸንሕ፣ ሳዕሪ ባሕሪ ተጠምጢምዎ ኣብኡ ኮይኑ ብሓሞት ናይ ዓሳ እናተጣሕነ፣ ዝተፈላለየ ነገር እናሓለፎ ኣብ ጉድጓድ ከም ዝኣተወ፣ ኣብ ጸልማት ከም ዝኣተወ፣ ትንፋሱ ከይሓለፈት ኣብ ከብዲ ዓሳ ሰለስተ መዓልትን ሰለስተ ለይትን ናይ ጸሎት ክሎዝት ኮይናቶ እታ ከብዲ ዓሳ። ኣብኡ ኮይኑ ክጽሊ፣ ኣብኡ ኮይኑ ክምህለል፣ ኣብኡ ኮይኑ ስም እግዚኣብሔር ክጽውዕ፣ እግዚኣብሔር ንኣኻ እየ ዝበደልኩ ኢሉ። ኣብ ከብዲ ዓሳ ሰለስተ መዓልትን ሰለስተ ለይትን ከም ዝጸንሐ ዮናስ ኣብ መጽሓፍ ቅዱስ ተጻሒፉ ንርኢ። ዮናስ ኣይተጸበዮ፣ ዘይተጸበዮ እዩ ነይሩ። ኣብ ባሕሪ ኣብ ማዕበል እዩ ተደርብዩ። ሓፍ ኣቢሎም ስቶም ሰባት ክድርብይዎ ከለዉ እናፈርሁ እዮም። "እዚ ኣምላኽ ናትካ ፍሉይ ኣምላኽ" ኢሎም ተገሪሞም። "ኣነ እዚ ኩሉ ጉድ ዘምጻእኩልኩም እሞ ንኣይ ናብ ባሕሪ ደርብዩኒ" ምስ በሉስ ከድሕንዎ ተቓሊሶም። ንምንታይ እዮም ከድሕንዎ ተቓሊሶም? ንዕኡ እንተጥፍእዎ ኸዓ እዚ ኣምላኽ እዚ ጻድቕ ኣምላኽ እዩ። ደድሕሪ ዮናስ ስዒቡ እዚ ካብ ገበረስ ንሕና እውን ንዮናስ ተኸቲልናዮ ኣብ ደም ክንኣቱ ኢና እሞ ክመዓዓተና እዩ እዚ ኣምላኽ እዚ ኢሎም ተቓሊሶም ከድሕንዎ። ድሓር ክጽልዩ ከለዉ እንታይ እዮም ኢሎም? "ወኣምላኽ ካብ ደም ናይዚ ሰብኣይ እዚ ንጹሃት ኢና፣ ዓቕልና ጸቢብና ጥራይና ንድርብዮ ዘለና" ኢሎም እዮም ደርብዮሞ። ዮናስ ክድርበ ከሎ ኣብ ማዕበል ተጸበዮ፣ ኣብ ማዕበል ኣትዩሲ ክመውትን ክጠፍእን እንዳ እምበር ዓሳ መጺኡ ክቕበሎስ ኣይተጸበየን። ተኣምራት ዘይተጸበኻዮ ነገር እዩ። እግዚኣብሔር ዘይተጸበኸሞ ነገር ይግበረልና። እግዚኣብሔር ዘይተጸበናዮ ነገር ይግበረልና። ዘደንቕ ነገር እግዚኣብሔር ይግበር። ዘገርም ነገር ይግበር። እግዚኣብሔር ፍሉይ ነገር ይግበር። ብዛዕባ ምድርና እግዚኣብሔር ዘይተጸበናዮ ነገር ይግበረልና። ቤን ከም ትመጽእ እታ ራህዋ ኣይፈለጥናያን። ቤን ከም ትመጽእ እታ ስደት፣ ቤን ከም ትውዳእ ኣይፈለጥናን። እግዚኣብሔር ግን ዘይተጸበኻዮ ግብሪ ዝገብር ኣምላኽ እዩ። ብዙሓት ኣለኹም ዘይተጸበኹሞ ዝኾነልኩም ዝመስከርኩምለይ። ከመይ ኮን ክትከውን እያ ጸቢባ ኣላ? ምስ ደቀይ፣ ምስ ቤተሰበይ ከመይ ኢለ ክራኸብ እየ? በየን እያ ትኸውን፣ በየን እያ ትሓልፍ ክብሉ ከለዉ ድንገተኛ ዝኾነ እግዚኣብሔር ተኣምራት፣ ብድንገት ተኣምራት ይገብር። ፍሉይ ነገር ይገብር እግዚኣብሔር። ስለዚ እዚ ሰብኣይ እዚ ብጀካ ልማኖ ካልእ ዝፈልጦ የብልን። ዝጽበዮ ብሩር ወርቂ እዩ፣ ዝጽበዮ ገንዘብ እዩ። ዝበልዖን ዝሰትዮን ዝኽደኖን ጥራይ እዩ ዝሓስብ። እንታይ ክመጸኒ እዩ ዝብሎ ብዛዕባ እዚ ነገር እዚ ዝሓስቦ ነገር የብሉን። ምሉእ መዋእሉ ዝለመዶ እዩ። ተተሸኪሞም ኮፍ ኣብልዎ፣ ኣብ ኣምሉ መዓልቲ ክልምን ውዕል ተሸኪሞም ወስድዎ፣ ዝለመዶ ካልእ እዩ። ሕጂ ግና ዘይለመዶ እዩ ዝኸውን ዘሎ፣ ዘይተጸበዮ እዩ ዝኸውን ዘሎ። ፍሉይ ነገር እግዚኣብሔር ነዚ ሰብኣይ እዚ ብድንገት ክገብረሉ ከሎ ንርኢ። ኣብ ሓድሽ ኪዳን እውን እንተተመልከትና ብኢድ ጎይታናን መድሓኒናን ኢየሱስ ክርስቶስን ብኢድ ሃዋርያትን ዝተገብሩ ትእምርትን ተኣምራትን ካብ ትጽቢት ሰብን ካብ ምርዳእ ሰብን ዝሓለፉ፣ በእምሮ ደቂ ሰባት ክግለጹ ዘይክእሉ ተርእዮታት እዮም ነይሮም። ኣብዚ ሕጂ በጺሕናዮ ዘለና ክፍሊ ግብሪ ሃዋርያት ድማ፣ እቲ ኣብታ ጽብቕቲ እትበሃል ደገ ኮይኑ ዝልምን ዝነበረ ምጉዱር ሰብኣይ፣ ሓንቲ መዓልቲ እኳ ተዛዊሩ ዘይፈልጥ፣ ዘይተጸበዮ፣ ኣብ ሓሳቡን ኣብ ሕልሙን ዘይነበረ ድንቂ ነገር እዩ ኮይኑሉ። እዚ ሰብኣይ እዚ ካብ ጴጥሮስን ዮሃንስን ምጽዋት ክረክብ እዩ ዝልምን ዝነበረ። ክንዮ እዚ ዝሓስቦ ነገር የብሉን። ሓሙሽተ 10 ሰናቲም ጥብ ከብልሉ እዩ ዝሓስብ ነይሩ። ብሓቂ እዚ ሰብኣይ እዚ ካብ ጴጥሮስን ዮሃንስን ክረኽቦ ኢሉ ዝጽበዮ ዝነበረ ብሩርን ወርቅን እምበር ካልእ ኣይነበረን። ኣብ ጸጽባሕ ኣብቲ መለመኒ ቦትኡ ኮፍ ኢሉ ብሩርን ወርቅን ገንዘብን ክረክብ እዩ ዝልምን ዝነበረ። ኩሉ ትጽቢቱን ሃረርትኡን ለሚኑ ንመነባብርኡ ዝኾኖ ገንዘብ ክእክብ ጥራይ እዩ ዝሓስብ ዝነበረ። ነዚ ሰብኣይ እዚ እቲ ወርቅን ብሩርን፣ ነዚ ሰብኣይ እቲ ወርቅን ብሩርን የብለይን ዝብል ምላሽ ሃዋርያ ጴጥሮስ ከየስደመሞ ኣይተርፍን እዩ። ኣብኣ ኮፍ ኢሉ ዝጽበያ ዝነበረ እንታይ እያ? ብሩር፣ ወርቂ። ደሓር ከኣ ዘይሓፍሩ እዚኦምሲ ጠምት፣ ጠምት ምስ በልዎ፣ ናባና ጠምት ምስ በልዎ እንታይ ዝብል ተቐላ? ተኲሩ እዩ ዝብል። ተኲሩ ጠመቶም። ምኽንያቱ ቅርሺ ዶ ትመጽእ? 50 ሳንቲም ዶ? እዚኦምሲ ገለ ኣለዎም ማለት እዩ። ኣቕራሽ ክቡን እዮም። ኣኻዕቢቶም ወርቂ ክቡን እዮም። ጠምት ምስ በልዎ ተኲሩ ጠመቶም። ተኲሩ ክረክብ ዘለዎም እዮም እዚኦም፣ ክህቡን እዮም። ሎም መዓልትስ ብዙሕ ቅርሺ ሒዘ ክኸይድ እየ ኢሉ እዩ ሓሲቡ። ካብኣቶም ዝተጸበዮ ዝረኸቦ መልሲ ኸኣ ብሩርን ወርቅን የብልናን። እንታይ ደኣ ትጽውዕኒ? ናባና ጠምት ዘብልስ ኣይነበረኩምን። እንታይ ገደሰኩም? ኣነ ዝደልዮ ብሩር፣ ኣነ ዝደልዮ ወርቂ፣ ኣነ ዝደልዮ ቅርሺ። ንስኹም ከኣ ብሩርን ወርቅን የብልና። ስቕ ኢልኩም ግዳ ኣብቲ ቤተ መቕደስኩም ዘይትኣትዉ። ስራሕና ተኩሩና ከይበለ ኣይተርፍን። እዚ ምጉዱር ሰብኣይ እዚ ንሃዋርያ ጴጥሮስ ብሩር ዘይብሉ ወርቂ ዘይብሉ ናባና ጠምት ዝብለኒ እንታይ ወሪድዎ እዩ ከይበለ ኣይተርፍን። እቲ ጽሑፍ ክነግረና ከሎ ከምዚ ይብል፣ ጴጥሮስ ምስ ዮሃንስ ኮይኑ ጠመቶ እሞ ናባና ጠምት በሎ። ንሱ ኸኣ ካባታቶም ገለ ዝረክብ መሲልዎ ተኲሩ ጠመቶም። ዝበልዎ ወርቅን ብሩርን የብለይ፣ እቲ ዘለኒ ግና እህበካ። የሱስ ክርስቶስ ናዝሬታዊ፣ ብየሱስ ክርስቶስ ናዝሬታዊ ተንስእ እሞ ኪድ በሎ። እቲ ዘገርም፣ እግዚኣብሔር ነዚ ሰብኣይ እዚ ካብ ብሩርን ወርቅን ዝበልጽ ኣዳልዩሉ እዩ ነይሩ። ካብ ብሩርን ካብ ወርቅን ዝበልጽ ኣብ እግዚኣብሔር ዝተዳለወ። ዘገርም፣ ብሩር ዘይዕድጎ፣ ወርቂ ዘይዕድጎ፣ ቅርሺ ዘይዕድጎ፣ ሃብቲ ዘይዕድጎ ዘገርም ነገር ኣብ እግዚኣብሔር ተዓቒሩሉ ነይሩ ነዚ ሰብኣይ እዚ። እዚ ሰብኣይ እዚ ግና ኣይፈለጠን። ኣታ ኣምላኽ ዓቒርልና ዘሎ ዘይንፈልጦ ክንደይ ይመስለኩም? ኣምላኽ ዓቒርልና ዘሎ ጽቡቕ ዘይንሓስቦ ክንደይ ኣሎ? ዘይተጸበዮን ዘይሓለሞን ዘገርም ነገር እዩ ኮይኑሉ። ሓንሳእ ንሓዋሩ ካብ ማእሰርቲ ድኽነት፣ ካብ ማእሰርቲ ድንስና፣ ካብ ኣታ ሓግዘኒ እባ ካብ ምባል፣ ገጽ ሰብ እናረኣየ ዝስከፎ ዝነበረ ስክፍታ፣ ካብ ብኽያት፣ ካብ ጓሂ፣ ካብ ሓዘን፣ ካብ ውሰደኒ፣ ካብ ኣልዕለኒ፣ ኣንብረኒ፣ ሓንሳእ ንሓዋሩ ኣምላኽ ገላጊልዎ። ኣሜን። ኣምላኽ ገላጊልዎ። ካብ ከርሲ ኣዲኡ ሒዙ ስንኩል ዝነበረ ሰብኣይ ዘይተጸበያ ዓባይን ድንቅን ነገር ገጢማቶ። ከምኡ ይግጠምኩም። ኣሜን። ዘይተጸበናዮ ዓቢ ክቡር ነገር ካብ እግዚኣብሔር ይኹነልና። ኣሜን። ስለዚ ተኣምራት ክበሃል ከሎ ዘይተጸበኻዮ ዘገርም ግብሪ ኣምላኽ እዩ። ዘይተጸበኻዮ ዘገርም ግብሪ ኣምላኽ ይመጽእ ኣሎ። ዘይተጸበኻዮ፣ ዘይተጸበኽዮ ዘገርም ግብሪ ኣምላኽ ይመጽእ ኣሎ። መጽእ ኣሎ፣ ከጓንፈካ እዩ። ድንገተኛ እዩ ዝረኽበካ። ድንገተኛ። እንካ ክትገልጾ ዘይትኽእል በእምሮኻ ናይ እግዚኣብሔር ስራሕ ድንገት ይመጽእ። ግብረ ሃዋርያት ምዕራፍ 2 ከነንብብ ከለና ትዝክሮ፣ ሓቢሮም ተኣኪቦም እናተዘራረቡ እናጸለዩ ከለዉ ብድንገት፣ ድንገት እታ ተቐሚጦምላ ዝነበሩ ቦታ ሲ ኣንቀጥቀጠት። ህቦብላ ንፋስን ድምፅን ኮነ፣ ዓቢ ድምፂ ኮነ። መንፈስ እግዚኣብሔር ኣብ ልዕሊ ነፍሲ ወከፎም ወረደ። ከመይ ከም ዝኸውን ጎይታ ነቲ መንፈስ ተጸበዩ ዳ ኢልዎም እምበር፣ ከመይ ከም ዝመጽእ፣ እንታይ ከም ዝኸውን ምንም ተዋህቦም ፎርሙላ ኣይነበረን። ተኣምራት ፎርሙላ ይብሉ። በየን ከም ዝኸውን፣ በየን ከም ዝመጽእ ኣይትፈልጦን ኢኻ። ድንገተኛ ዝኾነ ነገር እግዚኣብሔር ይገብር እዩ። እዚ ክጓነፈና እዩ። ኣምላኽ ዘምጽኦ ነገር ኣሎ። ነቲ ጥቓኹም ዘሎ እግዚኣብሔር ስርሑ ምሳይ ኣይወድአን በሉ። እግዚኣብሔር ምሳይ ስርሑ ይወድአን። ተዓገስ፣ ተዓገስ፣ ተዓገስ። እንታይ ከም ዝኸውን ኣባይሲ ኣይፈለጥካን። እንታይ ከም ዝኸውን ዘገርም ነገር ኣባይ እግዚኣብሔር ዓቂብዎ ዘሎ ክጓንፈኒ ምስ ረኣኻሲ ከይትግረም፣ ከጋጥመኒ እዩ። ክጓንፈኒ እዩ፣ ክኸውን እዩ። ድንገተኛ ዝኾነ ነገር እግዚኣብሔር ዝገብሮ ነገር ኣሎ። ስለዚ እዚ ተኣምራት፣ ቀዳማይ ናይ ተኣምራት ትርጉም እዚ ሰብኣይ እዚ ዘይተጸበዮ፣ ኣንኤክስፔክትድ ዝኾነ ነገር ከም ዝኾነ ነቕልበሉ። እቲ ካልኣይ ድማ እቲ ተኣምራት ዝተገብረ ብስም ኢየሱስ ክርስቶስ ናዝሬታዊ ይኹን፣ ብኻልእ ስም ኣይኮነን። ብመን ይኾን እቲ ተኣምራት? ብስም ኢየሱስ ክርስቶስ ናዝሬታዊ፣ ብስም ኢየሱስ ክርስቶስ ናዝራዊ ዝብል ሓረግ እቲ ዝኾነ ተኣምራት ብስልጣን ኢየሱስ ክርስቶስ ከም እተገብረ እዩ ዘመልክት። ጎይታ ኢየሱስ ከምቲ ኣብ ምድሪ ክመላለስ ከሎ ዝነበረ ህይወቱን ስልጣኑን ሓይሉን ድሕሪ ትንሳኤኡ እውን፣ ሕጂ ድሕሪ ሞትን ትንሳኤኡ እውን ስልጣኑን ሓይሉን ከም ዘይተለወጠ ህያው ከም ዝኾነ እዩ ዝገልጽ። ስም ኢየሱስ ካብ ኩሉ ስም ልዕል ዝበለ ስም እዩ። ኩሉ ስልጣንን ሓይልን ከኣልነትን ኣምላኽ ኣብ ስም ኢየሱስ ኣሎ። ስም ኢየሱስ ጸይርዎ ዘሎ ሓይሊ፣ ስም ኢየሱስ ጸይርዎ ዘሎ ስልጣን፣ ስም ኢየሱስ ክገብሮ ዝኽእል እቲ ዲኖሞስ ዝኾነ ሓይሊ ኣብቲ ስሙ ኣሎ። ስም ዘበለ ኩሉ ነዚ ስም እዚ ይግዝኦ። ስም ዘበለ፣ ብርኪ ዘበለ ኩሉ ነዚ ስም እዚ እንታይ ይገብር? ይንብርከኽ። ፍጥረት ዘበለ ኩሉ ነዚ ስም እዚ ይግዝኦ። ቃል ኣምላኽ ክነግረና ከሎ ኣብ ግብሪ ሃዋርያት ምዕራፍ 3 ጥቕሲ 16 ወሪድና ክንርኢ ከለና፣ እቶም ሰባት ምስ ሓተቱ፣ ምስ ረኣይዎ፣ ብስሙ ምእማን ከኣ ስሙ ነዚ እትርእይዎን እትፈልጥዎን ሰብኣይ ኣጽንዖ። እታ ብእኡ ምእማን ድማ ነዚ ኣብ ቅድሚ ኩልኻትኩም ሙሉእ ጥዕና ሃበቶ። እታ ብስሙ ምእማን ስሙ ነዚ እትርእይዎ ዘለኹም ሰብኣይ ሙሉእ ጥዕና ሂባቶ ይብል። ኣብቲ ስሙ ዘሎ ሓይሊ ዘይተኣደነ እዩ። ኣብ ስም ኢየሱስ ዘሎ ሓይሊ ንጽውዖ ከለና ገርመና እምበር፣ ኣብቲ መንፈሳዊ ዓለም ሓንሳእ ጎይታ ኣዒንትና ክፍት ኣቢሉ እቲ ስሙ ክጽዋዕ ከሎ ዝኸውን እንተንሪኦ ምተገረምና ነርና። ኣጋንንቲ ስሙ ክጽዋዕ ከሎ ከመይ ከም ዘንቀጥቅጡ፣ ከመይ ከም ዝርዕዱ፣ ነቲ ስሙ ክጽዋዕ ከሎ ከመይ ከም ዝሰግዱ። መላእኽቲ ሰማይ ከኣ ስም የሱስ ክጽዋዕ ከሎ ከመይ ከም ዝግረሙ ዘገርም ነገር ምረኣና ኔርና። ስም የሱስ ሓያል እዩ። ኣብ ግብሪ ሃዋርያት ክነግረና ከሎ እቶም ፈሪሳውያንን ጸሓፍትን ሲ ብናይ መን ስልጣን ኢኹም እዚ ዝገበርኩሞ? ንሳቶም ከም ዝገበርዎ እዩ መሲልዎም። ከመይ ጌርኩም ኢኹም ዝገበርኩሞ? መን እዩ ስልጣን ሂብኩም እዚ ክትገብሩ ምስ በልዎም፣ ኣብ ግብሪ ሃዋርያት ምዕራፍ 4 ብዛዕባ እዚ ክምልሱ ከለዉ ጥቕሲ 9፣ ሎሚ ንሕና ንሓደ ሕሙም ሰብኣይ ብዝኾነ ጽቡቕ ግብሪ ንሱ እውን ብዝሓወየሉ ካብ እንምርመር፣ ጥቕሲ 10፣ ብስም እቲ ንስኻትኩም ዝሰቐልኩሞ እሞ ኣምላኽ ካብ ምዉታት ዘተንስኦ የሱስ ክርስቶስ ናዝሬታዊ፣ ብኡ እዚ ኣብ ቅድሜኹም ጥዕዩ ደው ኢሉ ከም ዘሎ ኣብ ኩልኻትኩምን ኣብ ኩሉ ህዝቢ እስራኤልን ይፈለጥ። ስም የሱስ እዩ ሓፍ ኣቢልዎ። ስም የሱስ እዩ ደው ኣቢልዎ። ስም የሱስ እዩ ኣእጋሩ ዘጽንዐ። ነቲ ዝሞተ ፓራላይዝ ዝኾነ ዝነቐጸ ህይወት ሂቡ ዘጽንዖ ደው ዘበሎ የሱስ፣ ስም የሱስ እዩ። ክብሪ ንኣምላኽ ይኹን። ኣሜን። ስለዚ እቲ ስልጣንን ሓይልን ዘለዎ ሽሙ ሽም የሱስ ድማ ነቶም ብኡ ዝኣመኑ ሰባት ድሕሪ ካብ ምዉታት ምትንስኡ እቲ ሽም ሂብዎም እዩ። ብስሙ እንዲና ድሒንና፣ ብስሙ እንዲና ናይ ዘለኣለም ህይወት ዝረኸብና፣ ብስሙ ዶ ኣይኮንናን ሕድገት ሓጢኣት ዝረኸብና፣ ብስሙ ዶ ኣይኮንናን ጽድቂ እተቐበልና? እቲ ስሙ ክቡር ሽም እዩ፣ ከም ናይ ካልእ ሽም ኣይኮነን። ስሙ ጸዊዖም ከምቲ ንሱ ዝገበሮ ክገብሩ እቶም ናቱ ስልጣን ሂብዎም እዩ። ሃዋርያ ጳውሎስ እቶም ቅዱሳን ናይ ኤፌሶን እቲ ብጎይታ ዝተዋህቦም ስልጣንን ሓይልን ምእንቲ ክፈልጥዎ ክጽልየሎም ከሎ፣ ኣብ የሱስ ኣብቲ ስሙ ዘሎ ሓይሊ ዲኖሞስ ዝኾነ ስም የሱስ ክንጽውዕ ከለና፣ ክንግስጽ ከለና፣ ስቕ ኢልና ካብ ኣፍና ልምዲ ኮይኑና ከም ንብሎ ኣይኮነን። ስም የሱስ ክንጽውዕ ከለና ኣብቲ መንፈሳዊ ዓለም ዘደንቕ ነገር እዩ ዝኸውን። ሕጂ ስም የሱስ ኣብዚ ቦታ እዚ ክጽዋዕ ከሎ ኣብቲ መንፈሳዊ ዓለም ምንዋጽ ኣሎ። ክቡር ስም፣ ልዕል ዝበለ ስም፣ ኩሉ ብርኪ ዝሰግደሉ ስም፣ ኩሉ ስልጣን ዝግዝኣሉ ስም፣ ስም የሱስ። ዝስመ ዘበለ ስም ኣብ ትሕቲኡ ተገዚኡ ይነብር። ፍጥረት ኩሉ ንስሙ ተገዚኡ ይነብር። ስም እግዚኣብሔር ጽኑዕ ግንቢ እዩ፣ ጻድቕ ሃዲሙ ኣብኡ ይዕቆብ ኢልና። ስም እግዚኣብሔር ጽኑዕ ግንቢ፣ ስም ኢየሱስ ጽኑዕ ግንቢ፣ ስም ኢየሱስ ሓይሊ ዘለዎ ኣጋንንቲ ዘርዕድ ሽም፣ ንሕሙማት ዝፍውስ ሽም፣ ዝነቐጸ ህይወት ዝህብ ሽም፣ ሓያል ሽም፣ ናይ ዘላለም ህይወት ክትረክብ ዝገብር ሽም ኢየሱስ፣ ብሩኽ ሽም። ሰብ ኤፌሶን ዓይኖም ተዓሚቱ ስለ ዝነበረ ናይ ውሽጢ ልቦም፣ ናይ ውሽጢ ዓይኖም ክኽፈት፣ እቲ ናይ ውሽጢ ዓይኖም ተኸፊቱስ እቲ ዝኾነ ነገር ምእንቲ ክርእይዎ ክጽልየሎም ከሎ፣ ኣብ ምዕራፍ 1 ጥቕሲ 19፣ ኣምላኽ ንክርስቶስ ካብ ምዉታት ኣተንሲኡ ኣብ የማኑ ኣብ ሰማያት ምስ ኣቐመጦ፣ ኣብታ ትመጽእ እምበር ኣብዛ ዓለም እዚኣ ጥራይ ዘይኮነ፣ ኣብ ልዕሊ ኩሉ ሽመትን ስልጣንን ሓይልን ጉይትነትን ዝስመ ዘበለ ስምን ምስ ኣርኣሶ፣ ኣብ ልዕሊ ኩሉ ሽም ንሱ እንታይ እዩ? ርእሲ። ኣብ ልዕሊ ኩሉ ሓይሊ ስሙ ልዕል ዝበለ ሓይሊ፣ ኣብ ልዕሊ ኩሉ ሽመት ስሙ ልዕል ዝበለ ሽመት፣ ኣብ ልዕሊ ኩሉ ስልጣን ሽሙ ልዕል ዝበለ ስልጣን፣ ኣብ ልዕሊ ኩሉ ጉይትነት ስሙ ልዕል ዝበለ ጉይትነት፣ የሱስ ወዲ ኣምላኽ፣ ክብሪ ንስሙ ይኹን። ከም ዘለዎ ምእንቲ ክትፈልጡ፣ ነቲ ሕልፊ ዘለዎ ዓቢ ሓይሊ ኣባና እንኣምን ዘሎና፣ ከም ስልጣን ሓይሉ ኣብ ክርስቶስ ዝገበሮ ግብሪ፣ ንስኻትኩም እንታይ ምዃኑ ክትፈልጡ እጽልየልኩም ኣለኹ። እንድሕር ዘይፈሊጥካዮ፣ ሓደ ሓደ ግዜ ሰኣን ፍልጠትሲ ኣይትፈልጦን፣ ኣይትፈልጦን። ሓደ ለማናይ ክልምን ምስ ረኸብዎ፣ እታ ታሪክ ትፈልጥዋ ዲኹም? ቅድሚ ሕጂ ብዙሕ ሳዕ ነጊሮምና ኣለዉ ሰባት። ክልምን ምስ ረኸቡ፣ "መን ኢኻ ሽምካ?" ምስ ተባሃለ፣ "እስኻ ደኣ ሃብታም እንዲኻ፣ እንታይ ኾንካ ኣብዚ ትልምን?" ኣነ እወ፣ ሓቂ ተገብረ ከኣ፣ እወ፣ ንስኻ ሃብታም ኢኻ። ሃብታም ጥራይ ዘይኮነስ ሚልዮነር ኢኻ። እንታይ ኮይንካ ኣብዚ ትደክም ኣለኻ? ኣነ ምንም ዝፈልጦ ነገር የብለይን። ሽምካ እዝን እዝን እንድዩ። እወ። በል ንስኻስ ሚልዮነር ኢኻ ምንም ማለት። ኣነ እንታ ስቕ እንዶ በል፣ እታ ስራሕ እንዶ ይትባኾረኒ። እታ ዝረኸባ ክረክብ ስለ ማርያም። ንዓ ደኣ ኢሎም ሒዞሞ ምስ ከዱ፣ ብሽሙ እተቐመጠ ሚልዮን ኣቦኡ ዝገደፈሉ ገንዘብ ኣብ ባንክ ነይርዎ፣ ሒዞሞ ምስ ከዱ፣ ለማናይ ተጎቲቱ ተኸደ። ሚልዮን ገንዘብ ኣብ ባንክ ዝተቐመጠሉ ከሎ ከይፈለጠ ሰኣን ምፍላጡ ለማናይ ኮይኑ ዝኸረሞ ክጣዕሶ ጀሚሩ። እዚ ኩሉ ገንዘብ ኣውዲቑ ዝሓስየኒ ድዮም ዝብሉ እዞም ዓድና? እዚ ኩሉ ገንዘብ ለማናይ ኮይኑ ሰኣን ምፍላጡ ይነብር ነይሩ። ስለዚ ዘይምፍላጥ ኣብ ድንቁርና ዓጽዩ ብድኽነትካ ዘንብረካ፣ ምስ ሓይልኻ ከለኻ ሓይሊ ዘይብልካ ገይሩ ዘንብረካ፣ ተፈቲሕካ ከለኻ ተኣሲርካ ትነብር። ምኽንያቱ ስለ ዘይፈለጥካ። ሓርማዝ ብንእሽተኣ ከላ ኣምጺኦምሲ ብገመድ ገይሮም ኣሲሮማ። ምልማድ ከመይ ሕማቕ መስለኩም? ምስ ኣሰርዋ ብንእሽተይ ክትብጥሰት ተደለየት ንእሽተይ ከላ እያ ኣብዋ ትጽዕር፣ ኣብዋ ትጽዕር፣ ትጽዕር፣ ትጽዕር። ኣብ መወዳእታ እንታይ ኢላ? ካብዚ ነገር ዝኸይድ ኣይክእልን እየ ኢላ እንድያ። ዓባይ ሓርማዝ ምስ ኮነት በታ ንእሽተይ ከላ ዝኣስርዋ ዝነበረት ገይሮም ይኣስርዋ። ኣይኮነን ንዑ ካልእ በጢሳ ትኸይድ እንድያ እንተኣሲሩ ማስቕ ትብል። ኣይብጥሶን እየ ኢላ ጥራይ በቃ ኣሚና እያ ኣብቲ ርእሳ፣ ኣብቲ ርእሳ እታ ሓርማዝ ከመይ ገይረ ክብጥሶ ኢላ ክንዲ ገለ ትኸውን። ዝነግራ ስኢና ዘረድኣ። ዘይምፍላጥ ዓጽዩ የንብረካ እዩ። ምፍላጥ ከኣ ፈትሓካ። ቃል ኣምላኽ ንሱ እዩ ዝገብር። ይፈትሓካ፣ ፍልጠት ይበካ፣ ብርሃን ይበካ። ብኣምላኽ ዝኾነልካ ነገር ትፈልጥ። እቲ ብክርስቶስ ዝረኸብካዮ ምድሓን ትፈልጥ። እቲ ብክርስቶስ ተቐመጥካዮ ቦታ ትፈልጥ። እቲ ብክርስቶስ ተዋህበካ ስልጣን ትፈልጥ። እዚ ሕጂ ክንርኢ ከለና ስም የሱስ ክርስቶስ ኣብኡ ዘሎ ድኖሞስ ዝኾነ ሓይሊ ክንፈልጦ፣ እቲ ሽሙ ክንርድኦ፣ ልዕል ዝበለ ስልጣን ዘለዎ ሽም ከም ዝኾነ ክንፈልጦ እዩ እቲ ቃል ኣምላኽ ዝንገረና። ንሰብ ኤፌሶን እንታይ ኢልዎም? ኣዒንቲ ልብኹም በሪሁሲ ኣብ ልዕሊ ኩሉ ዝስመ ዘበለ ስም ንሱ ርኢሱ ከም ዝኾነ፣ ርእሲ ከም ዝኾነ፣ ልዕል ዝበለ ከም ዝኾነ ክትፈልጥዎሲ ኣዒንቲ ልብኹም ክኽፈት እጽሊ ኣለኹ። እዚ ስም የሱስ እዩ። ነዚ ካብ ከርሲ ኣዲኡ ኣትሒዙ ተደኒሱ ዝነበረ ሰብኣይ እንታይ ዝገበሮ? ብድድ ዘበሎ። የተንስኦ። ማርቆስ ኣብቲ ዝሃቦ ጸብጻብ ክዛረብ ከሎ ከምዚ ኢሉ ኣሎ፣ ኣብ ምዕራፍ 16፣ ነቶም ዝኣምኑ እውን እዚ ተኣምራት እዚ ክስዕቦም እዩ፣ ብስመይ ኣጋንንቲ ከውጽኡ፣ ብሓድሽ ልሳን ከኣ ክዛረቡ፣ ኣትማን ክሕዙ እዮም፣ ዝቐትል እንተሰተዩ ከኣ ከቶ ኣይክጎድኦምን እዩ። ኣእዳዎም ኣብ ሕሙማት ከንብሩ፣ ንሳቶም እውን ክሓውዩ እዮም። ኣብቲ ስሙ ዘሎ ስልጣን ንዓና ከኣ ዴሊጌት ከም ዝገበረና፣ እቲ ስሙ ተጠቒምናስ ኣጋንንቲ ከነውጽእ፣ እቲ ስሙ ተጠቒምናስ ሕሙማት ብጸሎት ከነሕዊ፣ ስሙ ተጠቒምናስ ተገዲድና እኳ መርዚ እንተሰተናስ ዘይጎድኣና ኮይንና ክንርከብ ንኽእል ኢና። ጳውሎስ ሓደ ግዜ ተመን ምስ ቀተሎ፣ ሕጂ ክመውት እዩ ድዮም ዝብሎ ነይሮም? ሕጂ ክወድቕ እዩ እናበልዎስ፣ ንሱ ግን የሙቖም መሊሱ፣ ዕንጨይቲ እናደረበ፣ ቆሪርኩም ኢኹም እሞ። ጳውሎስ ሰርቫንት እዩ፣ ኣገልጋሊ እዩ ነይሩ ጳውሎስ። ኩሎም ቆሪሮም ምስ ረኣዮም፣ ንስኻ ቆሪሩ እኮ ምስኦም እኮ ሓደ ውዒሉ። ከምዛ ብርኽቲ ሰበይቲ ደገ ውዒላ ኣብ ገዛ ምስ ኣተወት ከዓ ኮት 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 ትብል፣ ደኺመ ውዒለ ዘይትብል። እዚ ኩሉ ውዒሉስ እንደገና ዕንጨይቲ ለቂሙ ከዓ ከሙቖም። ንዑ በሉ ሰሓኑ። ቆሪርኩም ኢኹም። ኣብ ውሽጢ እቲ መርከብ ከለዉ ከዓ ኩሎም ጠምዮም፣ ሰለስተ መዓልትኹም ኮይኑ እዩ ጠሚኹም፣ ንዑ ቅጫ ቁረሱ ኢሉ በቃ ቆሪሱ በቃ ምግቢ ክምግቦም ላዕልን ታሕትን፣ ላዕልን ታሕትን። ክብሪ ንኣምላኽ ይኹን። ስለዚ እቲ ተመን ከዓ ነኺስዎ ምስ ጠልጠል ምስ በለስ ጸጥ ኢልዎ። ክብሪ ንስሙ ይኹን። ኣሜን። ጸጥ ብስም የሱስ። ኣሜን። መዝሙር ኣለኹም፣ እሺ? ጸጥ ተብሎ። ጸጥ ብስም የሱስ። ኣሜን። ኣሜን። ኣብ ህይወትና ዝመጸ መርገም ዝተፈላለየ ጸጥ ብስም የሱስ። ኣሜን። ሕማም ዘበለ ኩሉ ጸጥ ብስም የሱስ። ቃንዛ ዘበለ ኩሉ ጸጥ ብስም የሱስ። ዘይምስላጥ ዘይምክንዋን ዘበለ ኩሉ ጸጥ ብስም የሱስ። ኣሜን። ጸጥ ኣብልዎ፣ ጸጥ። ኪድ። ስም የሱስ ንጸውዕ። ሓይሊ ኣለዎ ስም እዚ። ሓይሊ ኣለዎ ብሩኻት። ኣጋንንቲ ዘርዕድ እንተኾይኑስ ካልእ ደኣ እንታይ ዘይገብር? ኣጋንንቲ ብርቱዓት እዮም። ሰይጣን ብርቱዕ እዩ። ሰይጣን ሓያል እዩ። ክንደይ ነገር ክገብር ዝኽእል። ስም የሱስ ምስ መጸ ግን እንታይ እዩ ዝኸውን? ኣብ ማሕስእ እዩ ዝቕየር። ኣሜን። ይመክኽ፣ ይፈርህ፣ ይንብድበድ። ሓደ ግዜ መሃይምነት መሃር ኢሎም ሓደ ትምህርቲ ቤት ቀደም ክምህር ምስ ከድኩ፣ ሃ ሁ ኢና ንምህረን እኮ። እዚ ገለ ተኣኪቡ ዋጭ፣ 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 ዋጭ ክብሉ ጀሚሩ። ኣብ ሃሁ እናመሃርና ማለት እዩ። ኣጋንንቲ ዘለወን። ዋው። ሓዞ፣ ሓዞ፣ ሓዞ። ሓንቲ ተላ ነዚ ሰብዚ ጥራይ ካብዛ ቦታ እዚ ኣውፅዎ፣ ኣርሕቕዎ። ኣነ ኸዓ ደይ ምርሓቕ እንታይ ይደሊ ነይረ፣ ብኣ ጌራ ተሪፋትኒ። ጸሊአያ ነይረ፣ እታ መሰረተ ትምህርቲ ትበሃል ነይራ፣ ብኣ ጌራ። ስም የሱስ ሓይሊ ኣለዎ። ኣሜን። ስም የሱስ ተኣምራት ይገብር። ኣሜን። ቀሊል ስም ኣይኮነን ተዋሂብና ዘሎ ስም ጎይታ። ነቶም ዝኣምኑ ኸዓ እዚ ተኣምራት እዚ ክስዕቦም እዩ። ኣሜን። ነቶም ዝኣምኑ ኸዓ ብስም የሱስ እዚ ተኣምራት እዚ ክስዕቦም እዩ። ብስመይ ኣጋንንቲ ከውፅኡ እዮም። ካልእ ኣጋንንቲ ዘውፅእ ኣሎ ኢልና ምኻድ ኣየድልየናን እዩ። ባዕልና ብስሙ ንኣምን ዘበልና ኣጋንንቲ ከነውፅእ ንኽእል ኢና። እቲ ፍልጠት ጥራይ እዩ፣ እቲ ብርሃን ጥራይ እዩ። ኣብቲ ስሙ ሓይሊ ከም ዘሎ እምነት ተሊና ክንገብሮ ከም እንኽእል ምስ እንኣምን እሞ ምስ እንወፅእ ይኸውን። ብሓድሽ ልሳን ክዛረቡ፣ ኣትማን ክሕዙ እዮም። ዝቐትል እንተሰትዮ ከዓ ከቶ ኣይክጎድኦምን እዩ። ቃል ኣምላኽ ክነግረና ከሎ የሱስ ሕጂ እውን ኣብቶም ዝኣምንዎ ህያው ምዃኑ ኣብ ማርቆስ ምዕራፍ 16 ቅጽል ኣቢሉ ንሳቶም ድማ ወፂኦም ኣብ ኩሉ ሰበኹ። ጎይታ ምሳታቶም ይገብር፣ ነቲ ቃል እውን ብዝስዕብ ተኣምራት ገይሩ የጽንዖ ነበረ። ኣሜን። ስለዚ እዚ ምግዱር ሰብኣይ ካብ ከርሲ ኣዲኡ ተዛዊሩ ዘይፈልጥ ተኣምራት ዝኾነሉ ብስም መን እዩ? ወቃት ምፀርዎ ጥዑም ሽም። የሱስ ክርስቶስ። ብስም መን? የሱስ። የሱስ። የሱስ ናዝራዊ። ኣሜን። ክብሪ ንኣምላኽ ይኹን። ኣሜን። እቲ ሳልሳይ ድማ እቲ ተኣምራት እዚ ኣብዚ ኣእጋሩ ዝሞተ ሰብኣይ ዝኾነ ተኣምራት ቅጽበታዊ እምበር ማዕባሊ ኣይነበረን። ተኣምራት እንታይ እዩ? ቅጽበታዊ። ኣብ ጥቕሲ 7 እንድሕር ርኢና ብየማነይቲ ኢዱ ሒዙ ኸዓ ኣተንስኦ ምስ በለ ብኡ ንብኡ ኣእጋሩን ዓንካር ዓንካሪቱን ጸንዐ ይብል። ነዚ ምግዱር ሰብኣይ ሃዋርያ ጴጥሮስ ስም የሱስ ጸዊዑ ኢዱ ሒዙ ሓፍ ምስ ኣበሎ ብኡ ንብኡ እዩ ኣእጋሩን ዓንካር ዓንካሪቱን ዝጸንዓሉ። እዚ ብኡ ንብኡ ዝብል ሓረግ እቲ ግብሪ ተኣምራት ቅጽበታዊ ምዃኑ እዩ ዝእምት። እቲ ምሕዋይ ናይዚ ምግዱር ሰብኣይ እዚ ቅጽበታዊ እዩ ነይሩ። እቲ ምሕዋዩስ ቀስ ብቐስ ዝማዕበለ ምሕዋይ ኣይነበረን። ኩሎም ኣብ ሓድሽ ኪዳን ዝተጻሕፉ ትእምርትን ተኣምራትን በብሓደ ክንሪኦም ከለና ቅጽበታውያን እምበር ማዕበልቲ ከም ዘይነበሩ ኢና ንግንዘብ። ኣብ ማቴዎስ ምዕራፍ 8 ጥቕሲ 13 ከነንብብ ከለና ናይ ጎይታ ተኣምራት ማዕባሊ ዘይኮነ እንታይ እዩ? ቅጽበታዊ ሙሉእ ፈውሲ። እናሓወኻ ትኸይድ ኣይኮነን። እቲ ተኣምራት ክኸውን ከሎ ሽዑ ብኡ ንብኡ ንጽባሕ ዘይኮነ ንሽዑ ኣብታ ሰዓት እያ። ኣብታ ዝፈወሰካ ሰዓት ጎይታ ክፍውሰካ ከሎስ ሙሉእ ይፈውሱ። ሙሉእ ገይሩ ወይ ከዓ ቅጽበታዊ ብኡ ንብኡ ብሓንሳብ ከም ዝገብሮ ነስተውዕለሉ። ኣብ ወንጌል ማቴዎስ ኣብ ምዕራፍ 8 ጥቕሲ 13 እቲ ሓለቓ ሚእቲ ኣብ የሱስ መጺኡ ምስ ተዛረቦ፣ "ወደይ መሓረለይ" ምስ በሎ፣ "ኪድ ወድኻ ሓውዩ ኣሎ" ኢሉ። ነታ ቃል ተቐቢሉ የሱስ ነቲ ሓለቓ ሚእቲ፣ "ኪድ ከም ዝደለኻዮ ይኹነልካ" በሎ። እቲ ቆልዓ ኸኣ በታ ሰዓት እቲኣ፣ በየነይቲ ሰዓት? በታ የሱስ ካብ ኣፉ ቃል ዘውፅኣላ ሰዓት። እቲ ሰብኣይ ከኣ ንሽዓ ሰዓቱ እዩ። የሱስ ክብል ከሎስ ኣገናዚብዋ እኮ ሰዓቱ ርእዩ። ንምንታይ መስለኩም ከምኡ ኢሉ? ሰብ ይሓዊ እኮ እዩ። ኣምላኽሲ ኣብ ሰውነትናስ መሕወዪ ገይሩልና ኣሎ። ቁስልና ምስ ተሃረምና ይሓዊ። ጸኒሕና ሕቖና ኣቢልና ኔርና፣ ዓጽምና ተሴርና ኔርና፣ ንሓዊ። እንታይ እናኾነ ሓዊ? እናሓወየ፣ እናሓወየ ንኸይድ እሞ ንሓዊ። ሕጂ እዚ ሰብኣይ እዚ፣ እዚ ሚእቲ ሓለቓ፣ የሱስ ድዩ ፈዊስዎ ዋላስ ብነብሱ? ብነብሱ ይሓዊ። ብነብሱ ኸዓ ክሕወ እንድዩ? ከረጋግጽ ኣለዎ። ልክዕ የሱስ ሰዓት ክንደይ እዩ እታ ቃል ዝበለኒ? ዝኣመንካዮ ይኹነልካ ዝበሎ ሰዓት ርእይ ኣቢልዋ። ደሓር ከይዱ ነቶም ሰብ፣ "ሓዊ እኮ ወድኻ" ኢሎም። "ሰዓት ክንደይ ሓዊ? ሰዓት ክንደይ እዩ ዝሓወየ?" ኢልዎም። በታ ንሱ ሒዝዋ ዘሎ ሰዓት፣ ሰዓት ክንድዚኣ እኮ ሓዊ ኢሉ። እሶም ከኣ ሪኦም መዓስ ከም ዝሓወየ። ሰዓት ክንድዚኣ እዩ ሓዊ። በታ ንሱ ዝበላ ሰዓት ከም ዝሓወየ ኣረጋግጹ። ስለዚ ብኡ ንብኡ እዩ ናይ ጎይታ። ብኡ ንብኡ፣ እስኪ ብኡ ንብኡ፣ ብኡ ንብኡ። ብኡ ንብኡ። ኣብ ማርቆስ ምዕራፍ 5 ኸዓ እታ ደም ዛሕዛሕ ዝብላ ዝነበረት ሰበይቲ ከመይ ገይረ ጥራይ ይሓዞ እምበር ሓውየ ኢላ ኣሚና ክትከይድ ከላ፣ ኣብ ምዕራፍ 5 ማርቆስ ጥቕሲ 29፣ ብኡ ንብኡ ዓይኒ ደማ ነቐጸ። ብኡ ንብኡ ካብ ሕማማ ከም ዝሓወየት ከኣ ብነፍሳ ተፈለጠ። ስለዚ እታ ሰበይትስ እቲ ዓይኒ ደማስ እናጎደለ፣ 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 እናጎደለ ኣይኮነትን ሓውያ። ግራጁዋል ኣይኮነን፣ ማዕባሊ ኣይኮነን። እንታይ ደኣ? ብኡ ንብኡ፣ ብኡ ንብኡ እዩ ፈውሲ ናይ ጎይታ። ኣሜን። ኣብ ካልእ እውን ኣብ ሉቃስ 5 ምዕራፍ 13፣ ምዕራፍ 5 ጥቕሲ 13 ሉቃስ እንተርኢና፣ ነቶም ለምጻማት የሱስ ድማ "ፈትየ ኣለኹ፣ ንጻህ" ኢሉ ኢዱ ዘርጊሑ ተንከዮ። ብኡ ንብኡ እቲ ለምጺ እንታይ ገበሮ? ብኡ ንብኡ ሓደጎ። ነቶም ካልኦት ለምጻማት እውን ኣብ ሉቃስ 17 ጥቕሲ 14 ንሱ ርእይዎም፣ እቶም ማዕዶ ኮይኖም፣ "እታ ለምጻም ፈውሰና፣ ለምጻማት ኣሕውየና።" ንሱ ርእይዎም እንታይ ኢልዎም? "ኪዱ ርእስኹም ንኻህን ኣርእዩ" ኢልዎም። ንኻህን ከነርኢ ኢሎም ግልብጥ ክብሉ ከለውስ እቲ ለምጺ እንታይ ኮይኑ? ርግፍ። ርግፍ። ንኻህን ከይዶም ከርእዩ እኮ እስከ ሓዊና ዶ ንኸውን? ግራጁዋል ኣይኮነን። ራይት ኣወይ። ሻዕ። ብኡ ንብኡ ይፈውስ ጎይታ። "ኪዱ ርእስኹም ንኻህን ኣርእዩ" በሎም። ኮነ ኸዓ ክኸዱ ከለዉ ኸዓ ነጹ። ኣብ ዮሃንስ ምዕራፍ 5 ጥቕሲ 9 እቲ መጉረምረም ሰብኣይ ብዛዕባኡ ክንመሃር ኢና። ዮሃንስ ምዕራፍ 5 ኣብ ጥቓ ገምገም ባሕሪ ኮይኑ ዝነበረ ዘይጥዑይ ልቡ ሰብኣይ ኣብኡ ነይሩ። ዋላ ዘይጥዑይ ልቡ እግዚኣብሔር ይፈውስ እዩ። ኣሜን። ሓንሳእ ሓንሳእ እኮ ዘይኣመንካ ኢኻ ዘይሓወኻ ገለ በለ ዝበሃል ኣቱ እቲ ሶቨርኒቲ ናይ ኣምላኽ፣ እቲ ዕቤት ናይ ኣምላኽ ዝደለዮ ይገብር። ከምኡ ዝብል እንተ ደልዩ ናብ ሲኦል የእቱ፣ ከምኡ ኢላ ሃና፣ እንተ ደልዩ ካብ ሲኦል የውፅእ፣ እንተ ደልዩ የድኪ፣ እንተ ደልዩ ይሀብትም። ድላዩ ዝገብር ኣምላኽ ምዃኑ ኣይንረስዕ። ኣሜን። እዚ ሰብኣይ እዚ፣ እዚ ጴጥሮስን ዮሃንስን ዘሕወይዎስ እምነት ዶ ነይራቶ? እንታይ ዝገብር ነይሩ? እንታይ ዝገብር ነይሩ? ይልምን። ምናልባት ንገንዘብ እምነት ነይራቶ ትኾን። ንእግሩ ክሓዊ ግን እምነት ሶቨርኒቲ ናይ ኣምላኽ፣ ፍቓድ ኣምላኽ ግን እንታይ ነይሩ? እዚ ሰብኣይ እዚ ምኽንያት ክጥቀመሉ ደልዩ ነይሩ። እዚ ሰብኣይ እዚ ኢሎም ኣብ ምዕራፍ 9 ዮሃንስ ብዕውሩ እተወልደስ ሓጢኣት ኣቦኡ ድዩ፣ ሓጢኣት ኣዲኡ፣ ሓጢኣቱ ድዩ እንታይ ኢሎም? ኣምላኽ ብኡ ይገብሮ ዝደለየ ነገር ስለ ዘሎ እዩ። ንፍቓድ ኣምላኽ እዩ ከምኡ ኮይኑ። ስለዚ ነዚ ሰብኣይ እዚ ኸዓ ተዘራሪቡ፣ እንተ ኾንካ ደኣ ኣነ ከምዚ ኮይነ፣ በቃ እቲ ባሕሪ ሓደ መልኣኽ መጺኡ የንቀሳቕሶ፣ ዝወስደኒ የብለይ፣ ዘመድ የብለይ፣ ዓርኪ የብለይ፣ ገለ የብለይ። ደሓር እንታይ ኢልዎ? ዘረባ ኣይተብዝሕ፣ ዓራት ኣልዒልካ ከምዚ ሰንበት ከኣ ዓራትካ ኣልዒልካ ሕጂ ሃለሉያ ኣየድልየካን እዩ፣ ዘረባ ኣየድልየካን እዩ፣ ምኽንያት ኣየድልየካን እዩ። ጥራይ እታ 40 ዓመት ተሸከመትካ ዓራት ሕጂ ተሸከማ። ኣኺልዋ፣ ንስኻ ሓራ ክትወጽእ። ንስኻ ሓራ፣ ንስኻ ሓራ ተሸኪምካያ። ዓራትካ ኣልዒልካ ኣልዕል እሞ ኺድ በሎ። እቲ ሰብኣይ ብኡ ንብኡ፣ ብኡ ንብኡ ሓወየ፣ ዓራቱ ኣልዒሉ ኸደ። እታ መዓልቲ እቲኣ ኸዓ ሰንበት ነበረት። ኣብዛ ንርእሱ ተሸኪሙ ዓራቱ ንገዝኡ ብኡ ንብኡ። ስለዚ እቲ ተኣምራት ናይ ኣምላኽ ከመይ እዩ ንብሎ ዘለና? ቅጽበታዊ። ብኡ ንብኡ ናይ ኣምላኽ። ገለ ገለ ሰባት ሓው የብሉኻ፣ ድሓር ኣብቲ ሓኪም ኬድካ ኣረጋግጹ ኢኻ ትብሎም። ከምኡ ዶ ኣይኮነን? እንተሓወኻሲ ኣረጋግጽ። እናሓወኹ እየ ዝኸይድ ዘለኹ እንተኾይኑ፣ ተኣምራት ኣይኮነን። ኣምላኽ ይመስገን። ኣምላኽ ከኣሊ እዩ። እንታይ እሞ እናሓወኻ ገለ ኸዓ ክምህረካ ደልዩ ይኸውን እስኪ ሕራይ። ተኣምራት ገይሩለይ ክንብል እንተኾይንና ግን ኣፕሳይድ ዳውን ነገራት ግልብጥ እዩ ዘብሎ። እግዚኣብሔር ከምኡ ይግበረልና። ኣሜን። ተኣምራት ትጽበዩ ክንዲ ኢኹም። ኩላ ነገር በብዓይነቱ እዩ። ኣሜን። ሃሌሉያ። ኣሜን። ቅጽበታዊ ዝኾነ፣ ኣሜን። ዘይተጸበናዮ፣ ኣሜን። ብኡ ንብኡ፣ ኣሜን። ዘይሓሰብናዮ፣ ኣሜን። ድንገተኛ ዝኾነ በረኸት፣ ኣሜን። ድንገተኛ ዝኾነ ለውጢ፣ ኣሜን። ድንገተኛ ዝኾነ ፈውሲ፣ ኣሜን። ድንገተኛ ዝኾነ ምድሓን፣ ኣሜን። ብስም ኢየሱስ፣ ኣሜን። ይኸውን። ኣሜን። ክብሪ ንኣምላኽ። ኣሜን። ድንገት ደቂ እስራኤል ኣብ ግብፂ ክንደይ ዓመት እዮም ገይሮም? 430 እዮም ገይሮም። ድንገት ምድሓኖም መፂኡ። ድንገት ተኣምራት ኮይኑ ተደፊኦም ውፁልና ኺዱልና ተባሂሎም ስጋዕ ዝድፍኡ ድንገተኛ ዘይሓሰብዎ። ዘይሓሰብካዮ ነገር ዝገብር እግዚኣብሔር። ሃና ነዊሕ ግዜ መኻን ኮይና ትጽሊ ነይራስ ሓደ መዓልቲ ግን ድንገት ሳሙኤል፣ ሳሙኤል፣ ኣታ ድቂ እምበር ገይረ ጥኒሰ እምበር ክንደይ ዘመን እኮ እዩ ሓሊፉ ኢላቶ። ኣምላኽ በጺሕዎ። ኣሜን። ይበጽሕ እዩ ኣምላኽ። ኣሜን። ይብጽሓና። ኣሜን። ድንገተኛ ዝኾነ ብኡ ንብኡ ዝኾነ። እዚ ምግዱር ሰብኣይ ካብ ዝውለድ ኣትሒዙ ተዛዊሩ ኣይፈልጥን እዩ። ግናኸ ቅጽበታዊ ፈውሲ ምስ ረኸበ ናይ ምኻድ ምዝላል ልምምድ ኣየድለዮን። ተራፒ ኣየድለዮን። ከምዚኣ ግበር እግርኻ፣ ሕጂ ሓዊኻ ኢኻ ሓፍ ኣብላ ኸይድካ ኣይትፈልጥ። ተዛዊሩ ኣይፈልጥን እዩ። ደው ኢሉ ይፈልጥ። ከይዱ ይፈልጥን እዩ። ምድሪ ዛግሪ ተንቀሳቒሳ ኣይትፈልጥ። ኩሉ ግዜ ተጸይሩ ዝኸይድ እዩ። ምስ ፈወሶስ ኣካይዳ ኣይተማሃረን፣ ኣዛልላ ኣይተማሃረን። ብኡ ንብኡ ፍር ክብል ጀመረ። ክዘልል። ንጴጥሮስን ንዮሃንስን እኳ ዝጸንሖም ኣይመስለንን። እናኾለለ ኣብዚ ሓደ ሓደ ግዜ ኣብዚ ሙቪ ከርእዩ ከለዉ ይኾሎም እዩ ነይሩ። ንቕድሚት ይኸይድ፣ ንድሕሪት ይኸይድ፣ ቀቅድሚኦም እናጎየየ ኣትይዋ ዘይፈልጥ ቤት መቕደስ፣ ኣምሊኽላ ዘይፈልጥ፣ ጸሎት ገይርላ ዘይፈልጥ፣ ድንገት ሓድሽ ነገር ኮይኑሉ ድሕሪ ክንደይ ዓመት ጎይታ የሱስ ኣብኡ ክኣቱ ክወጽእ ርእዮ እኮ ነይሩ። ኣትዩ የሱስ፣ ወጺኡ የሱስ፣ ህዝቢ መጺኡ፣ ሆሳዕና ክብሉ ምሉእ መዋእሉ ኣብኣ ኮፍ ኢሉ ከይተንቀሳቐሰ። መዓልቱ ግን መጺኣ። መዓልትና ትምጻእ። ኣሜን። መዓልትኻ ትምጻእ። ኣሜን። ተኣምራትካ ትምጻእ። ኣሜን። ድንገት ኣምላኽ ፍሉይ ነገር ገብር እዩ። ሙሉእ ብኡን ንብኡን ከኣ እዩ። ማዕባሊ ኣይኮነን፣ ዝቕጽል ኣይኮነን። ሽዑን ንሽዑን ናይ እግዚኣብሔር ተኣምራት ሙሉእ ኮይኑ መጺኡ ኣባኻ ዝፍጽም። ኣሜን። ተራፒ ኣየድለዮን ሰብኣይ እዚ፣ ልምምድ ኣየድለዮን። ብኡ ንብኡ እዩ ምኻድን ምዝላልን ዝጀመረ። ተኣምራት ምስ ተገብረሉ ሰብ ዘሊሉ ዘይፈልጥ እዩ ዝዘልል ማለት እዩ። ስለዚ ተኣምራት ጎይታ ቅጽበታዊ ምዃኑ፣ ብኡ ንብኡ ምዃኑ ነስተውዕለን። እታ ራብዐይቲ ናይ መወዳእታ ኣብኣ ክንውድእ ኢና። እቲ ተኣምራታዊ ፈውሲ ቅጽበታዊ ወይ ከዓ ብኡ ንብኡ ጥራይ ዘይኮነ፣ ሙሉእ ፍጹም እዩ ነይሩ። ፍርቂ ፍርቂ ኣይነበረን። ስር ኢሉ ኸዓ ደው በለ፣ ተዛወረ፣ እናተዛወረ፣ እናተሰራሰረ፣ ንኣምላኽ እናመስገነ ከዓ ምስኣታቶም ናብ ቤት መቕደስ ኣተወ። ኣምላኽ ክፍውስ ከሎ ካብ ቀደም ካብ ጥንቲ ኣትሒዙ ሙሉእ ፈውሲ እዩ ዝህብ። ፍርቂ ፍራቆ ገይሩ ዝሓደጎ ነገር ብኣምላኽ ዝኾነ የለን። ፍርቂ ፍራቆ ዝበሃል የለን። ኣብ ብሉይ ኪዳን ንእማን ዝተባህለ ሓለቓ ሶርያ ዝነበረ ለምጻም ሰብኣይ ኣምላኽ ካብ ለምጹ ክፍውሶ ከሎ ስግኡ ከም ናይ ቆልዓ ኮይኑ ከም እተመልሰሉ ቃል ኣምላኽ የዘንትወልና። ኣብ ቀዳማይ ነገስት ንሪኦ፣ ኣብ ካልኣይ ነገስት ጎይታ የሱስ ነቶም ለምጻማት ምስ ፈወሶም ኬድካ ርእስኻ ንኻህን ኣርኢ ይብሎም ነይሩ። እዚ ድማ ፈውሶም ፍጹም ዝተረጋገጸ ፈውሲ ከም ዝነበረ ዝገልጽ ሓሳብ። እታ ደም ዛሕዛሕ ዝብላ ዝነበረ ሰበይቲ እቲ ደማ ከም ዘቋረጸ ብነፍሳ ከም እተፈለጣ ፍጹም ፈውሲ ከም ዝረኸበት ኢና ንርኢ። እቲ ዛሕዛሕ ዝብል ደማ እናጎደለ ኣይኮነን ከይዱ፣ ከም ቅጽበት እዩ ዓይኒ ደማ ነቒጹ። ስለዚ ጎይታ ክፍውስ ከሎ ግቡር ኣይግቡር ገይሩ ኣይኮነን ዝፍውስ። ጎይታ ክዓይ ከሎ ስሩሕን ዘይስሩሕን ገይሩ ኣይገድፎን እዩ። ጎይታ ተኣምራት ክገብር ከሎ ወዛል ተኣምራት ኣይገብርን እዩ። ፍጹም ዘየደናግር ሙሉእ ተኣምራት እዩ ዝገብር። ኣሜን። ክብሪ ንኣምላኽ ይኹን። ኣሜን። ስለዚ ኣዝዩ ዘገርም እዩ ናይ ኣምላኽ ተኣምራት፣ ዘደንቕ እዩ። ሓደ ዓቢ ተኣምራት ክነግረኩም። እቲ ዝዓበየ ተኣምራት ምድሓን ህይወትና እዩ። ምድሓንና ቅጽበታዊ እምበር ማዕባሊ ኣይኮነን። ራእይዎ፣ ወዛል ስራሕ የብሉን ጎይታ። ፍርቂ ፍራቆ እዩ። ምድሓንና ፍርቂ ፍራቆ ምድሓን የለን። ሙሉእ ምድሓን። ማዕባሊ ምድሓን የለን። ፍጹም ምድሓን። ሎሚ ቁሩብ ድሒነ ጽባሕ ከኣ ቁሩብ ክውስኸላ ኣይኮነን። ምድሓንና ሙሉእ ፍጹም እዩ። ሙሉእ ምድሓን ኢና ድሒንና። ፍጹም ሕድገት ሓጢኣት፣ ፍጹም ዘላለማዊ ህይወት፣ ፍጹም ዳግም ልደት፣ ፍጹም ምፍታሕ ካብ ማእሰርቲ ሰይጣን፣ ፍጹም ምውጻእ ካብ ድቕድቕ ጸልማት እዩ ኮይኑልና። ኣሜን። ፍርቂ ነብሰይ ኣብ ጸልማት፣ ፍርቂ ነብሰይ ኣብ ብርሃን ኣይኮንኩን። ካብ ድቕድቕ ጸልማት ናብ ዘገርም ብርሃን። ድቕድቕ ጸልማት ናብ ዘገርም፣ ፍርቂ እግርኻ ናብ ጸልማት፣ ፍርቂ እግርኻ በብቑሩብ ትወጽእ ኣለኻ ካብ ጸልማት ዝበሃል የለን። ትወጽእ ሓንሳብ ከም ቅጽበት ዓይንኻ ከምዚ ብኡ ንብኡ ንብሎ ዘለና ፈውሲ ምድሓንና ኸኣ ብኡ ንብኡ ካብ ጸልማት ናብ ብርሃን፣ ካብ ማእሰርቲ ሰይጣን ናብ ሓርነት ኣምላኽ፣ ካብ መንግስቲ ዲያብሎስ ናብ መንግስቲ ኣምላኽ ኢና ንሰጋገር። ኣብ ዘይደሓነ ስጋ ኢና ሰፊርና ዘለና። እዚ ስጋና ክድሕን ከሎ ከኣ ከም ቅጽበት ዓይኒ ክድሕን። ብኡ ንብኡ ክድሕን ከሎ ከኣ ፍጹም ክድሕን። ብኡ ንብኡ እቲ መዋቲ ድማ ዘይመውት ክለብስ እዩ። እቲ ሓላፊ ዘይሓልፍ ክለብስ ምዃኑ ቃል ኣምላኽ ይምስክረልና። ተኣምራት ኣምላኽ ቅጽበታውን ፍጹምን እዩ። ኣብ ኣምላኽ ፍርቂ ፍራቆ ዝበሃል የብሉን። እዚ መላኣሉ፣ እዚ ድማ ወስኸሉ ዝበሃል የብሉን። ፍርቂ ሓድሽ ልደት፣ ፍርቂ ሓድሽ ፍጥረት፣ ፍርቂ ጽድቂ፣ ፍርቂ ዘለኣለማዊ ህይወት ዝበሃል የለን። ምሉእ ምድሓን፣ ምሉእ ዘለኣለማዊ ህይወት እዩ ጎይታ ሂቡና። ጎይታ ከም ቅጽበት ዓይኒ እዩ ምሉእ ምድሓን ሂቡና። ደም የሱስ ዘይሓጽቦ፣ ዘየንጽሆ ሓጢኣት የለን። ንደም የሱስ በርቲዕዎ ኣብ ህይወትና ዝተርፍ ማኪያ ሓጢኣት የብልና። እቲ ጥቓኹም ዘሎ ማኪያ ሓጢኣት የብለይ። ዝተርፍ ደም ኣምላኽ፣ ደም ወዲ ኣምላኽ የሱስ ክርስቶስ ዘየፅርዮ ተረፍ ሓጢኣት የብለይ። የብለይ። እቲ ናይ ኣምላኽ ደም መፂኡ ከፅርየንን ብመንፈስ ቅዱስ ክሓፅበንን ከሎስ ዝኸሰኒ ዝተርፍ ሓጢኣት ዘይብለይ ገይሩ ንሕልናይ ካብ ምዉት ግብሪ ኣንፂሁ ሙሉእ ንፅህና፣ ሙሉእ ፅድቂ። ኣሜን። እታ ቀደም ዓመት ዝገበርኩ ሓጢኣት እኳ ተሸክረኒ። እታ ዓሚ 3 10 ዓመት ዝገበረ እሳ እኳ ተሸክረኒ። የለን። ጎይታ ክሓድገልካ ከሎስ ነቲ ሓጢኣትካ ኣብ ባሕሪ ምርሳዕ ምስ እተኽዎስ ኣይዝክሮን እየ። ይቕረ ምስ በልኩልካሲ ገለ ደኾን ተትርፈሉ ገለ ድሓረ ገለ እንተበለስ ክኸሶ ኢሉ ኣይሕዝን እዩ። ሙሉእ ብሙሉእ እዩ ዝምሕር። ሙሉእ ብሙሉእ። ሓደ ግዜ እናጸለየ ከሎ ውፁ እስኪ ቅድሚት ክጽልየልኩም ኢሉ ሓደ ፓስተር ወፂኦም ኣሜሪካውያን። ሓንቲ ጓል 90 ዓመት ሰበይቲ ፊቕ ኢላ ትበኪ። ጸሊሎም፣ ተጸሊሎም። ፊቕ፣ እንታይ ኮንክ ትበኪ? በኪ። ኣማኒት እያ። ጓል 90 ዓመት። ዘምየ ኢላቶ። እ? ኢሉ ሰንቢዱ። ቀይ ቀይ ትብል ምርኩዝ ዝሓዘት ደኣ እንታይ ተረኽበ ኢሉ። ዘምየ። ኣይ ደኣ ከመይ ደኣ ኮይኑ ደኣ? ጓል 16 ዓመት ከለኹ። ኸሳ፣ ብኣ ገይሩ እናኸሰሰ ሰይጣን ቀፅዓ ቅጥቅጥ ብላ ትበኪ። ምሒረካ እየ ምስ በለ ጎይታ ኩሉ ኣበሳኻ ብዘይተረፍ ብናይ ዘለኣለም መንፈስ ገይሩ እቲ ደም ብመንፈስ ቅዱስ ኣባና ክንጸግ ከሎ፣ ንሕና ይነጽግን ኢና ደም፣ እቲ መንፈስ ቅዱስ ብናይ ዘለኣለም መንፈስ ገይሩ ንጽህና ክበና ከሎ፣ እቲ መንፈስ ቅዱስ ኣባና ክመጽእ ከሎ ሲ ንኹሉ ሓጢኣትና እንታይ እዩ ዝገብሮ? ይድምስሶ። ሓጢኣት ዘይብልና ኣብ ኣምላኽ ክንቀርብ ከለና ርኢ ከብለና ከሎ፣ እግዚኣብሔር ኣቦሲ ንዓና ክርእየና ከሎ ንመን እዩ ዝርኢ? የሱስ። እቲ ፍጹም ምሉእ ገንሸል፣ ኣበር ዘይብሉ፣ ርኽሰት ዘይብሉ የሱስ ኣባይ ይርእዮ። ጽድቂ የሱስ ተኸዲነ ኣሎ። ኣሜን። ጽድቂ የሱስ ተኸዲንና ኣሎ። ኣሜን። ሕድገት ሓጢኣት ምስ ረኸብና ዝተረፍ ዘይብሉ ገይሩ ከም ቅጽበት ሙሉእ፣ እስከ ሓዙ፣ ከም ቅጽበት ሙሉእ ምድሓን እግዚኣብሔር ሂቡና። ሙሉእ ጽድቂ እምበር ብደም መስቀሉ፣ ሙሉእ ጽድቂ እዩ ብደም መስቀሉ ገይሩ ዝሃበና። ንሕና ብክርስቶስ ብምእማን ሙሉእ ሕድገት ሓጢኣት፣ ሙሉእ ጽድቂ፣ ሙሉእ መሰል ውልድነት፣ ሙሉእ ብርሃን፣ ሙሉእ መንግስቲ ኣምላኽ ኢና ረኺብና ዘለና። ክብሪ ንኣምላኽ። ስለዚ እዚ ተኣምራት ተገብረሉ ምጉዱር ሰብኣይ ካብ ዝውለድ ኣትሒዙ ተዛዊሩ ዘይፈልጥ ምሕዋዩ ቅጽበትን ፍጹምን ከም ዝነበረ ነቕልበሉ። ቅጽበትን ፍጹምን። ስለዚ እቲ ምድሓንና ኸኣ ቅጽበትን ፍጹምን ኣብነት ክኾነና ክእል እዩ። ከምዚ ይፈትሐና። ኣሜን። ከምዚ ይፈትሐና። ንምንታይ እዮም ሰባት ዝዘሉ? ናይ እግዚኣብሔር ሰባት ዝዘሉ እንታይ ኮይኖም? ፍጹም ምፍታሕ፣ እቲ ምፍትሖም ስለ ዝተረድኦም ሲ ይግረሙ። ቅጽበታዊ ዝኾነ፣ ምሉእ ዝኾነ ምድሓን ካብ ኣምላኽ ስለ ዝረኸቡ። ክብሪ ንኣምላኽ ይኹን።